ዝኸበርኩም ኣሕዋተይ፣ እንቋዕ ደሓን መጻኹም። ስመይ ኤደን እበሃል። ሎማዓንቲ ከዓ ከምቲ ፕሮሚስ ዝኣተኹልኩም ማለት እዩ፣ ሻፕ ኤንድ ሴቭ ዊዝ ሚ ወይ ከዓኒ ምሳይ ኣስቤዛ ግበሩ ማለት እዩ። እንዳ ኣስቤዛ ከይደ ነይረ ሎማዓንቲ እሞ፣ እቲ ወርሓዊ እንደ ዝገብር ኣብቲ ሓደ ቻነል ነይረ። ሕጂ ሳመር ሳመር እዩ ቁርቱለይ ክብር ድብል እሞ ከመይ ከም ዝጸንሐኒ ምሳኹም ከካፍለኩም እየ። ድሕር ከዓ እዚኣ ሳመር ኣስቤዛ ክኸብር እዩ ኣብ ኣሜሪካ ዘለና ማለት እዩ። ሰሚዕኹም ተኾንኩም፣ ኣብዚ ነብራስካ ገለ ዘሎ ኣብዚ ሚድዌስት ኣብኡ ዝነበረ እቲ ኮርፕ ናቶም ኩሉ ዲስትሮይ ኮይኑ ማለት እዩ። ብዙሕ ማይ ሃሪምዎም ሲ ኣዕለቕሊኦ። ብዙሕ ዘራእቲ ናቶም ተበላሽዎም። ሕጂ ሳመር ክኸብር እዩ ገለ ኢሎም ስለ ዝነበሩ ተኽኢልኩም ኣስቤዛ ኣብዛ ሓቢልኩም ክትገዝኡ ፈትኑ። ድሕረይ ከዓ እዚ ናይ ታኒካ ገለ መለ ከዓ ኤክስትራ ኣብ ገዛኻ ምቕማጥካ ዝመስልዎ የለን። ክነግረኩም ኢለ እታ ኣርቲክል ተረኺበ እየ ኣብዚ ፖስት ክገብረልኩም እየ ደይ ሰማዕኩም እንተለኹም። ብዝኾነ እዚ ናይ ሎሚ ከመይ ከም ዝጸንሐኒ ክነግረኩም እየ። የቐንየለይ ኣሕዋተይ። ኦኬ፣ እምበኣር ዝኸበርኩም ኣሕዋት፣ ነዚ 25 ፓውንድ ኮሚደረ ክንደይ ሂበሉ መሲልኩም? 14 ቅርሽን 95 ሳንቲም፣ 15 ዶላር ማለት እዩ። ጽቡቕ ክንዲ መዓት እዩ ትርእይዎ ዘለኹም። ሓድሽ ንሰላጣ ገለ ብጣዕሚ እዩ ጽቡቕ። ኦኬ፣ ክቡራት ኣሕዋት፣ ነዚ ሳልሳ ኸዓኒ ክንደይ መሲልኩም? ክልተ ደርዘን ማለት እዩ። 24 ን24 ዳርጋ 10 ቅርሺ ገዚአዮ ማለት እዩ። 9 ቅርሽን 95 ሳንቲም። ሶ እዚ ንነዊሕ ግዜ የጽንሐካ ማለት እዩ። ካልእ ኸዓኒ እዚ ቺዝ ማለት እዩ። ደቀይ ሳንድዊች ብጣዕሚ እዮም ዝበልዑ። ሶ ኩሉ ግዜ ቺዝ ገዛሎም። እዚ ፕሮቭለነ ይበሃል። እዚ ኸዓኒ ሞዘሬላ። ሕጂ ንሓንቲ 4 ቅርሽን 97 ሳንቲምን ገዚአ እያ ንሓንቲ ማለት እዩ። ሶ ኣርባዕተ ገዚአ። ኣርባዕተ ንነዊሕ ግዜ ተዓቕሮ ትኽእል ኢኻ፣ ፍሪዘር ጌርካ ማለት እዩ። ጥራይ ነቲ ኤክስፓይሬሽን ዴት ንዑ ጥራይ ኢኻ ትሪኦ መዓስ ከም ዝወድቕ ማለት እዩ። ለሚን ክንደይ እዩ እስከ? እዚ ገጂፍ እዩ ትሪእዎ ዘለኹም። ክንደይ ፓውንድ እዩ ክሪኦ? Let me see. ያ። እወ፣ ነዚኣ ሌመን ከዓኒ ዳርጋ 6 ቅርሺ፣ 5 ቅርሽን 48 ሳንቲም ሂበላ ማለት እዩ። It's 5 ፓውንድ። ን5 ፓውንድ ሌሚን ስኒ 5 ቅርሽን 48 ሳንቲም። ናይ ብሓቂ ጽቡቕ ዲል ረኺበዮ። ሰላጣ ኸ? ኦ፣ እዚ ሰላጣ ኸዓኒ እዚ ማለት እዩ። ክንደይ ኣለዎ መሲልኩም? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። ሸውዓተ ቆጽሊ ማለት እዩ። ሰላጣ ኸዓ 3 ቅርሽን 51። That's why ኢኻ ካብዚ እንዳ ጅምላ ትገዝእ፣ ምኽንያቱ ኣብ ድኳን ብጣዕሚ እዩ ክቡር። ኣብ እንዳ ጅምላ ተኸይድካ ግን ርብዒ ዋጋ ኢኻ ትዕድጎ። That's why ኢና ንሕና ኣብ ወርሒ ሓንሳብ ኢና ስፔዛ ንገብር። እቲ ንኣሽቱ ንኣሽቱ ከዓኒ በቃ ስቕ ኢልና ካብ ድኳን ነምጽእ ማለት እዩ። ሴል እንዳረኣና ግን ኣብ ወርሒ ሓንሳብ ከምዚ ጌርና ነምጽእ ምሽ በቃ ስታቤነ ኢና ንቕኒ። እዚ ከዓኒ ካውሎ እዩ። ጌርኩም ክትርእይዎ። እዚ ካውሎ ሰለስተ ማለት እዩ። ሰለስተ። ነዚ ሰለስተ ካቤጅ ከዓ ክንዲ ሂበሉ? 7 ቅርሽን 96 ሳንቲም፣ 8 ቅርሺ በልዎ ንሰለስቲኡ። ክረዝን ከዓ ማለት እዩ። ከምኡ ገዚአዮ፣ ሽጉርቲ ከዓ ማለት እዩ፣ ሽጉርቲ። ኦኬ፣ ሽጉርቲ ከዓ እዚ 25 ፓውንድ እዩ ማለት እዩ። ሕጂ ክንደይ ሂበሉ መሲልኩም? 15 ቅርሽን 27 ሳንቲም፣ ን25 ፓውንድ። እዚ ኸዓ ክንደይ እዩ ዘጽንሓካ? ኣዋርሕ እዩ ዘጽንሓካ። ሶ ሎማዓንቲ ክንድቲ ኸማን ክቡር ኣይነበረን እዩ። ጽቡቕ ጽቡቕ ዋጋ ኢና ረኺብናዮ። ክቡራት ኣሕዋት፣ እዚ ሳልሳ እዚ ዓቢ ታኒካ እየ ዘምጽእ ነይረ፣ ሽዑ በብንእሽተይ ገይረ ኣብ ዚፕላክ ኣቐምጦ። ሎማዓንቲ ግን እዚአን ረኺበ ማለት እዩ፣ በብሓደ which is ዝበለጸ ማለት እዩ፣ ከም እናምጽእ። ኦኬ እምበኣር ክቡራት ኣሕዋት፣ ሕጂ እዚ ኮሚደረ ኩሉ ሓጺበ ኣንቂጸ ኣብ ፍሪጅ ከእትወ። ብዝተረፈ እዚኣ ነይራ ናይ ሎሚ። ኦኬ እምበኣር ክቡራት ኣሕዋት፣ ሕጂ ቶታል ክንደይ ገዚአዮ ነዚ ኩሉ ስቤዛ ደርኣኹኩም? 99 ቅርሽን 97 ሳንቲምን ምስ፣ I don't know ክትርእይዎ ተኽኢልኩም። ያ፣ 100 ቅርሺ በልዎ ነዚ ኩሉ ማለት እዩ። ምኽንያት ናብ ካስኮ ወይ ከዓኒ ናብዚ ብጅምላ ዝሸጡ በዓል ሳምስ ክለብ፣ BJ ገለመለ ከይድና ንገዝእ ብጣዕሚ ክቡር ስለ ዝኾነ፣ ኣስቤዛ ኣብዚ ዓዲ ንቕመጦ ኣብ ኩሉ ኣሜሪካ ክቡር እዩ። ነዚ ዝቕመጥ ዝቕመጥ ድቕኒ ኣቑሑት ካብኡ ዶ ንገዝእ፣ ድሓር እዚ ንኣሽቱ ንኣሽቱ ዘድልየና ድሓር ካብ ዱካን ኖርማል ንገዝእ ማለት እዩ። ካብ ዱካን ክትገዝእ ከለኻ ከማን ስቕ ኢልካ ኣይኮንካን ትገዝእ፣ ሴል ኣለዎ እንዳርኣኻ ማለት እዩ። ሶ ከምዚ ኢና ንጥቀም ንሕና። ቅድሚ ሕጂ ብጣዕሚ ፈቲኹሞ ነይርኩም ከምዚ ዓይነት ቪድዮ። ኣብዚ እውን ኣብ ወርሒ ሓንሳብ ድዩ ዋላ ኣብ ክልተ ወርሒ ሓንሳብ ከምዚ ክገብረልኩም እየ። ከምቲ ዝበልኩም እዚኣ ሳመር ቁርትለይ ኣስቤዛ ስለ ዝኸብር ቁርትለይ ኣቐምጡ ኢኹም። ስፔሻሊ ነዚኦም ቆልዑ ዘለኩም፣ you never know። ኩሉ ግዜ ኣብ ገዛኻ ገለ ነገር ክህልወካ ከም ሓርጭ መሳሊ፣ ዘይቲ፣ እቲ ዝቕመጥ ነገራት ማለት እዩ። ከም ሳልሳ ገለ ምቕማጥ ጽቡቕ እዩ። ካልእ ትረፍሲ ቅጫ ስንክት ኣቢልካ ከማን ጸብሒ ንእሽተይ ሰሪሕካ ትቦም ትኽእል፣ ፈትፊትካ ድዩ ገለ ድዩ። ሶ ንዝኾነ ስኒ ጽቡቕ እዩ ምቕራብ፣ ንዝኾነ ከምቲ ዝብልዎ ዘለዉ ማለት እዩ። እቲ ኣርቲክል ከምቲ ዝበልኩኹም ፖስት ክገብረልኩም እየ። ብዝተረፈ እዚኣ እያ ነይራ ናይ ሎሚ። ፈቲኹማ ተኾንኩም ከዓ ንገሩኒ። የቐንየለይ ኣሕዋተይ። ኣብ ዝመጽእ ክሳዕ ዝርእየኩም ደሓን ቀንዩ።